بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد. ክቡራት ኣሕዋትን ኣሓትን ኣብ መላእ ዓለም ትርከቡ፣ ኣሰላሙ ዓለይኩም ወራህመቱላሂ ወበረካቱ። ውድ የተከበራችሁ ወንድሞቼ እህቶቼ፣ መላ ዓለም የምትገኙ፣ አሰላሙ ዓለይኩም ወራህመቱላሂ ወበረካቱ። እንኳን በሰላም መጣችሁ ለመደቡ። ናብዚ እንኳዕ ብሰላም መጻኹም። ብዙሕ ደቃይቕ እኳ ኣይጸንሕን እየ ምሳኻትኩም። ሓንቲ ነገር ክዛረበኩም ደልየ፣ ዳሕረይ ምስ ናይ ሸምሰዲን፣ ምስኡ ክኣቱ እየ፣ ሕጂ ክእትወኒ እዩ ናብቲ ናሃቱ ፕሮግራም። ኣብኡ ክትከታተሉኒ ደልየ እየ። ክልተ ነጥቢ ኣለኒ። ቀዳማይ ነገር ናይ ትማሊ ፕሮግራም ዝነበረ ብዙሕ ሰብ ሪኣክሽን ገይሩ፣ ብዙሕ ሰብ ኮንታክት ገይሩኒ። ካብ ተፈላለየ ብጣዕሚ፣ ሓደ ሓደ ግዜ ዘይትጽበዮ ነገር እዩ፣ ወይ ድማ ስፖንታን ትስኢልካ፣ ካብ ልቢ ዝወፅእ ናብ ልቢ እንዲ ዝኣቱ ስፖንታን ትዛረበሉ፣ ስፖንታን ከይሓሰብካሉ ትዛረበሉ ነገር ከማኒ ብዙሕ ግዜ ፋይዳ ኣለዎ። ስብሓንላህ። ክቡራት ኣሕዋት ተኸታተልቲ፣ ብዓረብኛ ንሳ ብምልእታ ግበርልና ኢለን ዝሓተታን ኣለዋ። ብዓረብኛ ንዓ ክትርጉማ እየ፣ እታ ክግልብጣ እየ ማለት እዩ። ብዓረብኛ ክገብራ እየ እንሻላ ተዓላ። ኤግዛክት ኣይከውንን እዩ፣ ግን ብተኻእለ መጠን ክፍትን እየ ማለት እዩ። ተኡ ዘሎ ሓሳባት እንደገና ሰሚዐ ኣብዚ ክልተ መዓልቲ ገለ ክገብሮ ደልየ ኣለኹ። ሕጂ እቲ ነጥብታት ተላዕለ ከዓ ሰለስተ ዓበይቲ ነጥብታት ተላዒልዎ ነይሩ። እሱ ከዓ ብኣማርኛ ምደግማ ኣሎ። ሓደ ብዛዕባ ውሉድን ወላድን፣ እቶም ወለዲ ተባኢሶም ሽግር ተፈጢሩስ ኣብ መንጎ ቆልዑት ምቕርቃር፣ ኣብ መርዕኦም ዘይምውዓል፣ ዝተፈላለየ ሽግራት ዘሎ፣ እዚ ሓደ ኣብቶም ዝፋትሑ ዘለዉ ሽግራት ዘሎ፣ ኣብ መንጎ ቆልዑት ከዓ ዝረኽብዎ ዘለዉ ሽግራት ሓደ። ከምኡ ከዓ እተን ኣዴታት ንቦታተን ከም ጸልእዎን ዝገበራ እሞ ኣብቲ እቲ ናሃቱ ውፅኢት ከመይ ከም ዝኸውን ዘሎ ሓደ። ካልኣይ ከዓ ደቂ ኣንስትዮና ሓበሻ፣ ንሕና ናይ ሓበሻ ክንብል ብሓፈሽኡ ሓበሻ ብምሉኡ ኩሉ ተፋቲሐን ንምንታይ ካልኣይ ደይምርዓዋ፣ ሳልሳይ ደይምርዓዋ ዝብል ነጥቢ ልዒልና። ሳልሰይቲ መጠረሽታ ዝነበረት ከዓ ንኢ ብዛዕባ ኣርባዕተ ኣንስቲ፣ ኣብ እስልምና ዝፈቅዶ ማለት እዩ ንሓደ ሰብኣይ ደልየኒ፣ ብዛዕባ እሱ ኣልዒልና ማለት እዩ። ዋይ ምምፃእ ኣቢና፣ ስብሓንላህ። ኦኬ፣ ሕጂ ብዙሓት ከዓኒ ኣብ ኮመንት ዝፀሓፍኩሞ ኩሉ ግዜ ኣነ ይምክን ግዜ ነጊረኩም፣ ኣነ ብየማናይ ኢደ እየ ዝሰቲ ኢለኩም። ሕጂ ናይ ግድን ኤክስፐርት እንታይ እዩ ዝበሃል? ኤክስፐሪመንት ክንገብር ኣለና ክትኣምኑኒ መታን። ኣነ ሕጂ እዚኣ ሒዘያ ዘለኹ እዚኣ ማይ በዚኣ ረኣይዋ ንዓኻትኩም ብፀጋም ትረኣየኩም ኣላ ምሽ? ዓሻን ምምልክት ከዓኒ በዚኣ ኻ ትፍለጥዋ። እዚኣ በዚኣ እየ ዝሰቲ ዘለኹ። እዚኣ ኣነ ብየማናይ እያ። ኣብ ዩቱብ ፅሒፍኩምለይ ማለት ሱና እዩ ጠብዓን ናይ ግድን ብየማን ክትሰቲ ኣለካ። ኣነ ከዓ ናይ ግድን ያኒ ሙስተሒል ብፀጋማይ ኢደይ ከምዚ ገይረ ኣነ ሰቲ ሙስተሒል ገይረ ይፈልጥን እውን። ስለዚ ብየማነ እየ ሰቲ። ስለዚ መታን ክትኣምኑ ሕጂ ካሜራ ናበይ ተገልቢጣ ዘላ በዚ ረኣይዋ ከምዝላ ማለት እያ ምሽ? ሕጂ ካሜራ ናብቲ ሓደ ገፅ ክግልብጦ እየ። በዚ ደሪእኹም ኣለኹም። ሕጂ ናብቲ ሓደ ገፅ ክግልብጣ እየ ክኸይድ እየ ናብኡ ክትርእዩኒ መታን። ሕጂ እቲ ካሜራ ናበይ ኮይና ኣላ? ናብዚ ናባኻትኩም ፊት ንፊት ክኸውን ከሎ፣ ናብቲ ቅድሚት ክኸውን ከሎ መፅአ ኣብዚ ኮፍ ክብል እየ። ኣነ ኣይሪኦን ዘለኹ ጠብዓን ከመይ ከም ዝኸውን። እዚኣ ተተሰርሓለይ ነይራ፣ ዘብል እዩ ግን እስኪ ንበለት ወንበር እሞ በቃ ከምዚ ተገይረ እስኪ ትርእዩኒ ኢኹም ማለት እዩ። ሶ እታ ማይ በላ ሒዘያ መፅአ ኣለኹ። ኦኬ፣ ሕጂ መፅአ በዚ ኮፍ ኢለ ትርእዩኒ ኣለኹም። ኣይረኣየንን ዘሎ ጠብዓን ንዓይ ሕጂ ኣነ ኣይሪኦን ዘለኹ፣ እቲ ስእሊ ኣይሪኦን ዘለኹ። በዚ ኮፍ ኢለ ኣለኹ። እዚኣ እታ ማይ ተሰማሚዕና ዶ? ይረኣየኩም ደሎ? ኣብ ዘለኹ ትርእዩኒ ኣለኹም ሙሉእ? ኣይፈልጥን፣ ለኣኑ እታ ሓንቲ ሞባይል ኣብያትኒ። ስለዚ በዚ እየ ዝሰቲ ዘለኹ። ሕጂ እቲ ካሜራ ናብዚ ስለ ዝገበርክዋ ኣነ ኣይርእየኩም ዘለኹ ንዓኻትኩም። ጥራይ እታ ካሜራ ከምዚ ሰብ ባዕልኻ ትስእሎ ከለኻ ሰብ ስለዚ እዚኣ እታ ማይ እታ ዝሰትያ እዚኣ እታ ታሽሙ። ኣሚንኩም ዶ ንኢ? እዚ ጸጋመይ ኢደ እዩ። ስለዚ ከምዚ ክትርእዩኒ ከለኹም በዚ የማናይ ኢደ በቲ ጸጋማይ ኢደ ይረኣየኩም። ተስፋ ግብር በሪሃ ክትከውን። ሕጂ ክግልብጣ እየ ናባይ። ሕጂ ትርእዩኒ ዘለኹም ከመይ መፅያ ርኢኹማ ዶኒ? ሓደ ሓደ ግዜ ብማስረጂ ምርኣይ እዩ ዝሓሸ። ከመይ ኮይና ትኽክል ዶ ኮይና? እዚኣ ሕጂ ረኣይዋ። ሕጂ እዚኣ ብፀጋም ተገልቢጣ ምሽ? እስኬ ካብ መዓስ ከዓ እንታይ እዩ ዝኸነ? ትሓ ሕማቕ ዝረኣየካ ከዓ። ኦኬ። ጠይብ፣ ብርህቲ ዶ ነይራ ኮይና ሕጂ? ጀማዓ፣ እስከ እንታይ ኢልኩም? ጽቡቕ ኣለኺ ሕጂ ተረዲኡና። በቃ፣ ባረከላ ፊኩም። ኣነ ኣረድኡለይ፣ ንኻልእ ሰብ እውን ንገሩለይ። ኩሉ ግዜ ማለት ዓቢ ነገር ወላ ተዘይኮነሲ፣ በዚ ክንደይ ካብ ዝጅምራ ትሒዘ ስጋብ ሕጂ ንዛረበሉ ኣለና። ስለዚ ኩሉ ግዜ ካሜራ ክግልበጥ እንከሎ ንኻልእ ሰብ እውን ከምኡ ኢልኩም ኣይትበልዎ። ለኣኑ፣ ባዕልኻ ትቋጻጸሮ ተኾንካ ናይ ግድን እቲ ካሜራ ናባኻ ገጽ ክትገብሮ ኣለካ። በቲ ግን ሰብ ስእለካ ክህሉ ኣለዎ። ሰብ ስእለካ እንድሕር ኮይኑ ኣየድልየካን እዩ ማለት እዩ። ኩሉ ናባኻትኩም ገጽ ኮይኑ። ድሓረ ኣብቲ ሓንቲ፣ ስቱድዮ ገይረ ዝገብራ ግን ድሕር ርኢኹማ፣ እታ ናይ ስቱድዮ ዝጥቀመላ ኣብ ውሽጢ ኮይነ ግን ካሜራ ናብ ገጻ ናበይ ስለ ዝኾነት ኣብቲ ሻሻ ስለ ዝሪኦ ከምዚ ይኮነትን። ስለዚ ካሜራ ናብ ገጻ ናበይ ስለ ዝኾነት፣ እዋ። ስለዚ ንምርዳእ ዝኣክል እዩ እዚኣ። ሕጂ፣ ክኣቱ እየ ናብኣቶም ክድውልሉ እዮም። እንድሕር ክትከታተሉ ደሊኹም በኣምሓርኛ ይኸውን። ረስቸዋለሁ በኣምሓርኛ ሳልገልጽላችሁ። ዓላ ኩሉ ሓል እንታይ ይኸውን ማለት እዩ? ኦኬ፣ ስለም ወደይክ። ሽክራን፣ ባረከላሁ ፊክ። ብዛዕባ ወሕዳንየት ኢላህ፣ እሳቶም ከምዚ ሙናዘራ ዝገብሩ ማለት እዮም፣ ከቕርብዎ እዮም። ግልጺ እዩ። የቕንየለይ። ሽክረን፣ ባረከላሁ ፊኩም። ኦኬ፣ ሕጂ፣ ናሃቶም ናብቲ ናተይ ዌብሳይት ከምፀልኩም፣ ናብቲ ናተይ ሰፍሓ ከምፀልኩም ክፍትን እየ። ወይ ከዓ ሸምሰዲን ትፈልጥዎ እንድሕር ኮንኩም፣ ሸምሰዲን ኢልኩም፣ ሸምሰዲን ዝብል ኣብቲ ናሃቱ፣ ወይ እሱ ክተሓባበረኒ እዩ፣ ከምኡ ባዕልኻ ግበረለይ ወላ ክብሎ እየ። ጠይብ፣ እዚአን ነጥቢ እየን ነይረን። ክገድፈኩም እየ ሕጂ። ባረከላ ፊኩም። እዚኣ፣ ከም ማስረጃ ክትከውን ኢለ እየ። ካልእ ሰብ፣ በአማርኛ፣ አዎ፣ የተናገርኩት ምንድን ነው መሰለ? ሁሌ ከጀመርኩ ጀምሮ እስካሁን ድረስ ለምንድን ነው በግራ እጅሽ የምትጠጥ እያለ ሰው ሁሌ ስለሚጠይቀኝ አሁን ያደረግኩት ማለት ነው። ልታዩ ካሜራ ወደ እኔ ሳረገው፣ እንትን፣ በግራ እየጠጣሁ እየመሰላችሁ፣ እኔ ግን በቀኝ እጄ ነው የምጠጣ። ሱና ስለሆነ ግዴታ ነው ደግሞ። እኔ በግራ እጄ ጠጥቼ አላቅም። እና ያደረጉት ለዛ ልታዩት ነው። የትናንት ቪዲዮ ደግሞ፣ ውጭ ሁኜ ያረኩት በጣም ብዙ ሰው ሪአክሽን አድርጎ ብዙ ሰው ሊከታተል ፈልገዋል። ወይ ደግሞ በነጥቡ የተነሳ እንደገና ደግሞ በአረብኛ እሱ ተርጉምልን የተባለ አለ። ብዙ ሰው ደውለዋል፣ በብዙ ነጥብ ተነስተዋል። ተስፋ አረጋለሁ በዛ ጉዳይ ተነስቶ ወደ ጥሩ መፍትሄ ለሁሉ ሰው፣ አንዳንድ ጊዜ በራስህ መናገር የምትፈልጎ ሌላ ሰው ይናገርልሃልና እንደሱ ሆኖ ነው የተሰማኝ። ብዙ እናቶች፣ ብዙ ሰው ደውሎ፣ ወንዶች ደግሞ ስፔሻሊ አመኑበት። ደቂ ተባዕትዮ ከዓ ደዊሎም እቲ ኣነ ዝበልክዎ ብዛዕባ ደቂ ተባዕትዮ ሓቂ ክኢሎም ከዓ ዝደወሉለይ ሰብ ኣለዉ። ደስ ኢሉኒ። ንምንታይ ኣነ እውን ዘይኮነ ብዛዕባ ደቂ ተባዕትዮ ክዛረብ ኣይደልን እየ። ግን ኣብቲ ሕብረተሰብ እንዳሃለኻሲ ኣይጠፍኦን እዩ ሰብ። ግን እቲ ምእማን እዩ ሽግር ኮይኑ ዘሎ። ኦኬ፣ በሉ፣ ደንጉዮም ስለ ዝኾንኩ ይጽበዩኒ ኣለዉ። ከቋርጸኩም እዩ። ባረከላ ፊኩም፣ ጀዛኩሙላ ኸይር። ወሰላሙ ዓለይኩም ወረሕመቱላሂ ወበረካቱ።